ርጉፅ ነገር እዩ። ርጉፅ ነገር እዩ ከዓ ኣይትብልኒ ካብ ገለ እዋን ከዓ ናይ ቫነር ናይ ዘይፅበዮ ኣጋጣሚታት ከዓ ክህሉ ይኽእል። ኣብቲ ዓውዲ ሜሮን ተሾመ ንነዊሕ ዓመታት ብክኢላ ናይ ሹካ ተቐዳዳማይ ነይሩ። በንጻሩ ከዓ ንከም ዘርኣይ ሕፅር ኢሉ እቲ ቁንፁብ ነብሲ ናይ ዓቐበት ዋላ እቲ ኦል ራውንደርስ ትብሎም ኣይኮኑን። ክልቲኦም ሲ ነናቶም ዓውዲ ዘለዎም እቲ ናይ ቅጽበታዊ ውድድር ንኦም ከዓ ናይ ዓቐበት ተቐዳዳማይ ዝዘወሮ ዘበርከቶ ኣበርክቶ ርኢና ኢና ናይ ኖም። ኣዲሙ እዛ ዝነበረት ግሩፖ ነይሩ እዩ እኮ። ዝደንጎየ ኮይኑ ስማዓካ ግን ምንቅስቃስ ናይዞም ዓበይቲ ተቐዳደምቲ። እዋ። ማስን ወይ ትፈታተኑ። ልክዕ እንታ ዝነበረት እያ ዘላ ሕጂ እውን ናይ ማንጃሕጃሕ ድይብዎ ኣለዉ እዚኦም፣ እዮም ድማ ሕጂ ናይ ኢንሹራንስ ወዲኦም ኣለዉ። ኣብዛ እዚ ናይ ሎሚ ዓመት ቻምፒዮን ነቶም ናይ ሹካ ተቐዳደምቲ ዘርብሕ እዩ ዝብል ዘረባ ንዘውፅኡ ነበርቲ ዓዘብቲ ወይ ድማ ሰባት እስከ መልሲ ዝሃበ ኮይኑ ዶ ስማዓኩም? ምክንያቱ ዓዲ ሙሳ ናይ ሹካ ኣይኮነን፣ ናይ ዓቐበት ተቐዳዳማይ እሞ እታ ፅርግያ ንኩሉ ዘማልአት እያ ወይ ድማ ፈታኒት እያ ንብላ ንደፍር ዶ? ኣነ እቲ እንታይ እዩ ፅርግያ ንኩሉ ተቐዳዳማይ ምቹእ እዩ። ናይ ቅፅበታዊ ውድድር ክኢላ ተኮይኑ ግሩፖ ተኣኪባ መፅያ የዋፅኦ እዩ። ኣግረሲቭ ተፃዋታይ ከምዚ ናይ ዓዲ ሙሳ ናይ ቅድሚ ሕጂ በዓል መርሃዊ ቅዱስ ናትናኤል ተስፋፅዮን ዝፃወትዎ ነበሩ ከዓ ንኩሉ ምቹእ እዩ። እንታይ እዩ እቲ ዝበሰለ ተቐዳዳማይ፣ እቲ ዝበቕዐ ተቐዳዳማይ፣ እቲ ንፀወታ ከንብብ ዝኽእል እዩ ትብሎ ተቐዳዳማይ ይዕወተሉ እዩ ትብሎ ዓይነት ውድድር ኣይኮነን እዚ። ሙሉእ ሓላፍነት ወሲዱ ቢንያም ዝከኣል እኮ ገይሩ። እዋ። ነናይ ናትናኤል ተስፋፅዮን ወፂኡ ኣሎ ሕጂ። ናትናኤል ተስፋፅዮን ናይ በይኑ ጉጅለ ፈጢሩ ዝዓቐበት ናይ ዝተወሰነ ርሕቀት ፍልልይ ገይሩ ኣሎ። እዋ። እንታይ ኢና ክንቆፃፀሮ ንኽእል ካብዚ? ነናይ ኢኻ ክትቆፃፀሮ። እቲ ክገብሮ ዝኽእሉ ገይሮም። እዋ። ካብ ግምት ወፃኢ፣ ካብ ቁፅሪ ወፃኢ ካልእ ነገር ኣጋጢሙ። ነዚ ዝኸደኻ ኣይትቆፃፀሮን ኢኻ። እሱ እዩ ቻምፒየን ኤርትራ ዋላ ኣብ ዝኾነ፣ ምናልባት፣ ቻምፒየን ዓለም ክንብል እንተኮይናስ ከም ኣብነት ሲ፣ ወይ ቻምፒየን ነናይ ሃገረን ሲ፣ ብሙሉኦም ቻምፒየን ንርኣዮም ካብ ትፅቢት ወፃኢ እዮም። ንኣብነት ናይ ሊሊ ድሬክ፣ ኪን ሲመንስ፣ ንሆም ዘርኣይን ብድሕሪት ከማ ናይ ዓሚ ክብሩ ኣብ ምዕቃብ ዝያዳ ፃዕሪ ዝገብር ዘሎ ናትናኤል ተስፋፅዮን ምስ ተጠወየት ክንሪኦ ኢና። ገለ ተኣምር ርአ ይኸውን እዩ። ንዓቢ ፅርግያ ጎደና ሓርነት ህንፃ መስከረም ምዕዝ ዝበሎ እዞም ተቐዳደምቲ መፂኦም እዮም። እዞም ተቐዳደምቲ ክልቲኦም ተቐዳደምቲ ናትናኤል ተስፋፅዮን የስግአካ ዝቐረቦም ይመስል፣ ግን ክልቲኦም እዮም ዘለዉ። ክልቲኦም እዮም ዘለዉ። ገዲፉሉ ኣሎ፣ ገዲፉሉ። ሜሮን ናይ ብሓቂ ተሾመ፣ ፅቡቕ ሜሮን ዝኾነ ተሾመ፣ ውፅኢት ሜሮን ተሾመ። ድሕሪ 11 ዓመት ናሆም ዘርኣይ ዓዲ ሙሳ ተዓዋቲ ቻምፒዮን ኤርትራ ፍትሓዊ ዝኾነ 2025። ፌር ዝኾነ ፕለይ ኣሪና ሜሮን ተሾመ በዚ ኣጋጣሚ ስፖርታዊ ዲስፕሊን፣ ስፖርታዊ ብስለት። ኣካታዒተ፣ ኣካታዒተ። ናሆም ዘርኣይ ዓዲ ሙሳ ተዓዋቲ ኮይኑ ኣሎ። ናትናኤል ተስፋፅዮን ሒዙ ኣሎ። ሄኖክ፣ ሄኖክ እዩ። ብትኽክል ካብ ትፅቢት ወፃኢ ካብ ግምትና፣ ውድድር ተፈፂሙ ኣሎ። ዝድነቕ ፀወታ፣ ፅቡቕ ዝኾነ ምንቅስቓስ፣ ርኢና ኣለና። ተዓዛቢ እውን በዚ ኣጋጣሚ እዚ ዓጊቡ ክኸውን ተስፋ ይገብር። እቲ ንፋስን ቁርን ካብ ንኮ ኣትሒዙ ክሳብ እዚ እዋን እዚ ኣብ ጎደናታት ኣስመራን ኣብ ፈቐዶ ሻሂ ቤትን ኣብ ቤቱን ኮይኑ ነዚ ውድድር ሃንቀው ኢሉ ተፅበዮ ብብቕዓት ወይ ድማ ብፅቡቕ ዝኾነ ሸውሃት ተዓዚቡ ዓጊቡሉ ክኸውን ተስፋ ገብር። ናይ ብሓቂ ንሜሮን ተሸመ ዝህብዎ ዘለዉ ክብሪ ዝነኣድ ዝምጎስ እዩ። ልዕሊ ተዓዊቱ ከምፅኦ ዝኽእል ክብሪ ዝረኸበ ኮይኑ ይስምዓና። ትኽክል። ናይ ብሓቂ ብሱልነት ዘለዎ፣ ሜላ ፃወታን ብቕዓትን ኣርእየና። ምናልባት ምስጋና ናባኻ ክገድፈልካ ፊደል። እወ፣ በቃ ፅናሕ። ከምኡ ገሚትና ፅኒሕና ኢና። እንድሕረይ